Speak fast, build confidence። ኣዘራርባና ቅልጣፈ ክህልዎ ወይ ከዓ ከም ዝተምሃርናዮ ሰጋእ መጋእ እንዳይኮነስ ቅልጣፈን ምትእምማን ዘለዎ፣ ኮንፊደንስ ዘለዎ ክንዛረብ ከቢድ እዩ። ነዚ ዝምልከታ ሸሞንተ ነጥብታት ኣለዋ ሎሚ መዓልቲ። ሸሞንተ ኣገደስቲ ነጥብታት፣ ምክንያቱ ናይ ነዊሕ ዓመት ናይ ተመክሮን ብዝተፈላለየ መገዲ ክንሪኦ ካብ ዝጸናሕና፣ ብፍላይ ከዓ ካብ ዝተፈላለዩ ተምሃሮ ብዝመጽእ ሕቶ ኣብ ግምት ኣቲኻ ክሕሰበሉ ከሎ ኣገደስቲ ዝኾና፣ ዝቐልጠፈ ክንዛረብ፣ ዝያዳ ኮንፊደንስ ክህልወና፣ ከም ተምሃርናዮ ነገር ዘይኮነ ከም ቋንቋና ክንዛረቦ ዘድልየና እንታይ እዩ? መጀመርያ በቲ ንፈልጦ ንጀምር። ሓንቲ ኣብ ክሽነ ትሰርሕ ሰብ ወይ ኮኮ ሸፍ ኮይና፣ ቤዚክሊ ዝበዝሕ ግዜ ኣብ ክሽነ ተሕልፎ ሰብ፣ ፋርኬታ ማንካ ዝብላ ብእንግሊሽ ከይከኣለት ካልእ ዓበይቲ ክትመሃር ትከይድ ኣይትኽእልን እያ። በተን ትፈልጠን ተጀሚራ ኣብ ክሽነ እንዳሰርሐት፣ እተን ኣብ ክሽነ ዘለዋ ንብረት ሙሉኣን ተፈሊጣተን፣ መዓልታዊ ትርእየንን መዓልታዊ ትጥቀመለን መዓልታዊ ትሰምዐን ስለ ዝኾነት ቀልጢፋ ክትመልከን ይከኣል እዩ። ሓደ ሰብ ቅድሚ 5 ዓመት ሓንሳእ ርኢናዮ፣ ድሕሪኡ ኢና ዘይንፈልጥ ሰብ ክንርስዖ ንኽእል ኢና። ጎረቤትና ኮይኑ መዓልታዊ ንሪኦ ሰብ ግን ኣይንርስዖ ኢና። ስለዚ እቲ ኩሉ ሻዕ ኣብ ጥቓና ዘሎ ነገር በቲ ንፈልጦ ነገር ክንጅምር። ነርስ ተኾይና ኣብቲ ናይ ከም ነርስ ትሰርሓሉ ቦታ ዘለዋ ቃላት ኣለዋ። ቀጻሊ መዓልታዊ ትሰምዐን ካብቲ ሓኪም፣ ካብተን ካልኦት መሳርሕታ ነርስ፣ ካብ ሕሙማት ምስ ዝተኣሰራ ቤዚክ ወርድስ፣ ኣብቲ ስራሕ ብዘይ ጸገም ምስ ኩሉ ኮሚኒኬት ትገብረለን ቃላት። ስለዚ እታ ቀዳመይቲ ነገር ክንመሃር ከለና በቲ ኩሉ ሻዕ ዘድልየና፣ በቲ ዘድልየና ንጀምር። ቋንቋ እንግሊዝ ሙሉእ ትፈልጦ ኣጸጋሚ እዩ፣ ሕጂ ኣዝዩ ዓብዪ እዩ። ግን እተን ደድልያኻ ጥራሕ ትፈሊጥካ። ነርስ ኮይና ከም ነርስ ምስ ሓኪም፣ ምስ ሕሙማት፣ ምስቶም ኣብታ ከባቢ ዘለዉ መሳርሕታ ከዛርባኣ ዝኽእላ፣ ነተን ኣብታ ከባቢ ዘለዋ ንብረት ኩለን ባይ ኔም ብትኽክል ክትፈልጠሉ ትኽእል መገዲ ተፈጢራ፣ እዚ ሓደ ዓብዪ መዝለሊ ባይታ እዩ። ከምቲ ቀዲመ ዝበልክዎ ኣብ ክሽነ ዝሰርሕ ሰብ ከዓ ቋንቋ እንግሊዝ ክመሃር እያ ቤት ትምህርቲ እንዳኸደት፣ ግን ኣብቲ ትውዕለሉ ክሽነ ዘለዋ ፋርኬታ፣ ማንካ፣ ጭልፋ ዝበሃል ብእንግሊሽ ዘይትፈልጠ እንተኮይና፣ it's completely difficult። ሕጂ በቲ ንፈልጦ ንጀምር። እቲ ኩሉ ሻዕ ኣብ ከባቢና ዘሎ ብኡ እንተ ደኣ ጀሚርና፣ ኩሉ ግዜ ስለ ንሪኦ ኣይንርስዖን ኢና። ምልከት ቁሩብ ክህልወና እዩ ናቱ፣ እሱ ከዓ መንጠር ባይታ ኮነና እዩ። እታ ቀዳመይቲ ነጥቢ እዚኣ እያ። ስለዚ በቲ ንፈልጦን በቲ ዘድልየናን። ንቆልዑ ክንምህር ከለና እውን ብተመሳሳሊ፣ እተን መዓልታዊ ምስአን ንዛረቦም ጥራሕ ተምሂርናዮም፣ መዓልታዊ ስለ ዝድገማ፣ ተስእ፣ ደቅስ፣ ሆምወርክ ሰሪሕካ ዶ፣ ቲቪ ወላዕያ፣ ቲቪ ጥፍያ ዝብላ ቤዚክ ነገራት ዴይሊ እንድሕር ደጊምናሎም ኣይርስዑን እዮም። እዚ ከዓ ድልዱል ባይታ መሰረት ይኸውን። ካልኣይ ግዜ እዩ። ኣብ ሰሙን 168 ሰዓት ኣሎ። ናብ ቤት ትምህርቲ ናይ ቋንቋ ኬድና ክንመሃር ከለና እቲ ዝበዝሐ ሰዓታት ድምህር በብሰዓትን ፈረቓን 5 መዓልቲ ተምሂርና 7 ሰዓት ፈረቓን እዩ። ኢንተርናሽናል ግን ዝበዝሕ ቤት ትምህርታት ሰለስተ ግዜ ብሰሙን 1 ሰዓት እዩ ዝምህር። 3 ሰዓት ካብ 168 ሰዓት ጥራሕ ከፊልና ነቲ ቋንቋ ኣብ ሓፂር ግዜ ክንመልኮ ድከኣል ኣይኮነን። ስለዚ 1 ሰዓት ሙሉእ ምስ ሓደ መምህር ንምሃሮ፣ ኣብ ገዛ ኬድና 2 ሰዓት ሙሉእ በይንና ተደጊምናዮ፣ እኹል ግዜ ተዘይሂብናዮ ቋንቋ ምድግጋም እዩ ዘድሊ። ረፕቲሽን። ብሓንቲ ሰንተንስ ክንፍትኖ ንኽእል ኢና። ሓንቲ ሰንተንስ ጽሒፍና ነንብባ፣ ቀስ ኢልና ከነንብባ ኢና መጀመርያ፣ ብፍላይ ደይንፈልጦ ቃላት ተልይዋ፣ ንድጋማ ካልኣይ ሻዕ፣ ሳልሳይ፣ ራብዓይ፣ ሓምሻይ። ኣብታ ቀዳመይትን ኣብታ ካልኣይትን ዘላ ኣናብባና በበይኑ እዩ። ኣብ ካልኣይትን ኣብ ሳልሳይትን በበይኑ እዩ። ኣብታ ቀዳመይትን ኣብታ ሓምሸይትን ተሪእና ግን ኣብታ ቀዳመይቲ ከም ተላማዳይ ጀማሪ ኮይንካ፣ ኣብታ ሓምሸይቲ ግን ከም ቋንቋ ክትደግማ ትኽእል ኢኻ። ምክንያቱ ትደግሞ ዘለኻ ነገር ብዙሕ ሰጋእ መጋእ የብለካን እዩ። ሓሙሽተ ግዜ ደጊምናያ ንሓንቲ ሰንተንስ እንድሕር ዝያዳ ንመልካ ኮይንና፣ ነቲ ቋንቋ ምሉኡ ልክዕ ከምኡ እዩ። ማዕረ ክንደይ ንደጋግሞ፣ ማዕረ ክንደይ ግዜ ንህቦ። ስለዚ እታ ካልኣይቲ ኣገዳሲት ነጥቢ ክንደይ ግዜ ንህቦ። 168 ሰዓት ኣለና ኣብ ሰሙን። ኣብ ሰሙን ካብ ዘሎ 168 ሰዓት ክንደይ ዝኸውን ንኸፍሎ ኣለና? እቲ ቋንቋ ምሃር ማዕረ ክንዱ ኣገዳሲ ተኾይኑ፣ ካብቲ እዋንና ኸ ክንዱ ኣገዳሲ ግዜ ንህቦ ኣለና? ስለዚ ምድግጋምን እኹል ግዜ ምሃብን ሓደ ካልእ መሰረታዊ ነጥቢ እዩ። ሳልሳይ፣ ብዙሕ ግዜ ብዙሓት ናይ ቋንቋ ክኢላታት ዝብልዎ speak to yourself። ሕጂ ንሕና ምስ ሰባት ካብ ንዛረቦ፣ ቀትሪ ምስ ዝተፈላለዩ ሰባት፣ እቲ ምስ ነብስና ንዛረቦ ዝበዝሐ እዩ። ምስ ነብስና ምዝራብ እንታይ ማለት እዩ? እቲ ንሓስቦ፣ ዋላ ብቓላት ብድምፂ ንበሎ፣ ግን ሎሚ ንግሆ ኣለኒ፣ ናበይ ክኸይድ እየ፣ እንታይ ክሰርሕ እየ፣ ብዙሕ ነገር ኣሎ፣ ስቕ ኢልና ክንብሎ ንውዕል። ናብ ዓራት ምስ ደየብና ሽጋዕ ትኽስ ንብል፣ እቲ ሓንጎልና ቶታል ስቕ ኣይብልን እዩ። ብዙሕ ዝሓስቦ ነገር ኣሎ። ጽባሕ ብዛዕባ ዝገብሮ፣ ንዓመታ ብዛዕባ ዘለዎ መደብ፣ ብዛዕባ መጻኢ፣ ብዛዕባ ሕሉፍ፣ ብዛዕባ ዝገበርናዮ ጌጋታት፣ ካልእ ካልእ ነገራት። ምሉእ መዓልቲ ኢና ንዛረብ። ነዚ ሓሳብ እዚ ኩሉ ብእንግሊሽ ተጌርናዮ፣ ነቲ ኩሉ ሻዕ ብትግርኛ ንሓስቦ ብእንግሊሽ ክንሓስብ ተኽኢልና፣ it's a bit difficult። ግን ብዙሓት ክኢላታት ደጋጊሞም ዝብልዎ ናይ ብሓቂ ኸኣ ኢፌክቲቭ ዝኾነ ሜተድ እዩ። ኦኬ? ነቲ ንብሎ ጽባሕ ሰዓት ክንደይ ትስኣለ እንተኢልና፣ what am I going to get up in the morning? እንታይ ክገብር እየ? ናበይ ክኸይድ እየ? ኩሉ እቲ ንብሎ ምስ ነብስና ንላዘቦ፣ ምስ ነብስና ንዛረቦ ነገር ብእንግሊሽ። Think in English ኢልና ከም ኣርእስቲ ዝሃብናዮ እዚኣ እውን ንሱ እዩ። Think in English, then speak fast። ብዛዕባኡ ጥራሕ ትሓስብ ተሊኻ፣ በቲ ናይ እንግሊሽ ቃላት ጌርካ እንተ ደኣ መደባትካ ኣብ ሓንጎልካ ትሰርዖ ኣለኻ፣ ክትዛረብ ከለኻ ሬዲ ክኸውን ይጸንሕ ኣሎ። ስለዚ ብእንግሊሽ ክትሓስብ ምኽኣልካ ሓደ ካልእ መሰረታዊ ነገር እዩ። ራብዓይ፣ label everything around you። ሓንቶይ ኣብ ክሽነ ትሰርሕ ሰብ ኢና ነርና። ሓንቲ ኣብ ክሽነ ትሰርሕ ሰብ ቋንቋ ምምሃር ኣዝዩ ዘገድሳ፣ ንኣብነት ኣብ ኢትዮጵያ ትሃሉ፣ ኣብ ኤርትራ፣ ኣብ ዩጋንዳ፣ ግን ንካናዳ ትሓስብ ዘላ፣ ኣብ ካናዳ ኸኣ ኣብ ቤት መግቢ ትሰርሕ ምዃና ስለ ትፈልጥ፣ ነዚ ኩሉ ዝፈልጦ ክእለትን ፍልጠትን እዚ ኩሉ ዝጥቀመሉ መሳርሕን ብእንግሊሽ ክፈልጦ ኣለኒ ኢላ እንዳሓሰበት ናብ ቤት ትምህርቲ ከይዳ እንተ ካልእ ነገር ትመሃር ኣለያ፣ እቲ ዘድልያን እቲ መጀመርያ ክትመልኮ ዝግብኣን እቲ ትመሃሮ ዘላን በበይኑ ክኾን ኣሎ። ስለዚ መጀመርያ ክትመልኮ ዘለዋ ኣብቲ ዘላቶ ክፍሊ ዘሎ ስለ ዝኾነ ኣብታ ዘላታ ክፍሊ ኣብታ ትሰርሓላ ክሽነ ዘለዋ ነገራት 30 40 መሳርሒ ኣሎ። ካብ ማንካን ፋርኬታን ቢያትን ጀሚርካ ነዚአን ኩለን እንተ ኣጽኒዓ ሓደ መሰረታዊ ነገር እዩ። ካልእ 20 30 ዝኸውን ኪችን ቨርብስ ኣሎ። ኩክ፣ ፍራይ፣ ዲፕ ፍራይ፣ ቦይል፣ ካት፣ ስላይስ ገለ እንዳበልና ምምታር፣ ምቑራጽ፣ ምቕርዳድ፣ እዚ ኩሉ ቃላት ዝተፈሊጣ በዚ ቃላት እዚ ምስቶም መሳርሕታ ምስቶም ካልኦት ናይ ክሽነ ክኢላታትን ምስቶም ምስኣ ብሓባር ዝሰርሑ ሰባት እንተ ደኣ ብቋንቋ እንግሊዝ ነዚ ኩሉ እዚ ክንጠቕሶን ክትዛረበሉን ክትሓተሉን ክትምልሰሉን ክኢላ መሰረት እዩ። ምክንያቱ ደይሊ ትረኽቦ ነገር መዓልታዊ ምስኣ ዘሎ ነገር ስለዝኾነ መዓልታዊ ትሪኦን መዓልታዊ ትደግሞን ነገር ክትርስዖ ኣይትኽእልን ኢኻ። ቀልጢፋ ኣብ ሓፂር ግዜ ምልከት ተጥሪ። ኣብቲ ኣብ ከባቢ ስርሓ ዘሎ ቋንቋ ወይ ኣብቲ ከባቢ ስርሓ ዘድልያ ነገራት ብትኽክል ክትገልጽ፣ ክትሓትት፣ ክትምልስ፣ ክትዛረብ ምልከት ተጥሪ ኢኻ። ካብ ዝዓቢ መንጠር ባይታ የለን። ነቲ ካልእ ምምላኹ ቀሊል እዩ። ገለ ቤዚክ ነገር ሒዝካ ስለ ዘለኻ። ስለዚ ነቲ ከባቢኻ ዘሎ ላበል ምግባር እዩ። ንኣብነት ብዙሓት ሰባት ነታ ጣውላ ቴብል ዝፀሓፈ ኣብ ናይ ቆልዑ ቤት ትምህርቲ ኣብ ናይ መዋእለ ህፃናት ብፍላይ ኣብዚ ምዕብል ዝበለ ቤት ትምህርትታት ኣብቲ መንደቕ ኩሉ ነገር ይፀሒፍ ዘሎ። ክመሃርዎ ኣለዎም፣ ክፈልጥዎ ኣለዎም ተባሃለ ኩሉ ኣብ መንደቕ ኣሎ። ነቲ መንደቕ ዎል ዝፅሕፍሉ መንደቕ፣ ነቲ ጣውላ ቴብል፣ ነቲ ሰሌዳ ብላክቦርድ ኣብ ጎኑ እንዳፀሓፉ ክኣትዉን ክወፁን ክርእይዎ እሞ ቀልጢፎም ክመልክዎ። እዚ ከዓ ንዓበይቲ የገልግል እዩ፣ ንቆልዑ ጥራሕ ኣይኮነን። ኣብ ክሽነ ኮይና ኩለን እተን ነገራት ሓንቲ ብሓንቲ ፅሒፋ እንተ ጠቂዓለን መዓልታዊ ክትርእየን እያ፣ ትርስዓ ኣይትኽእልን እያ። ወይ እውን ዝርዝር ገይራ ኣብ ሓደ ቅድሚያ ኣብቲ ትሰርሓሉ ቦታ ደይሊ እንተ ሪኣቶ ትርስዖ ኣይትኽእልን እያ። ስለዚ ነቲ ግድነት ክንፈልጦ ዘለና ላበል ጌርና ብእንግሊሽ ኣስማቱ እንዳፀሓፍና ኣብ ከባቢና ተጌርናዮ ደይሊ እንዳራናዮ ኣብ ዝሓፀረ ግዜ ክንመልኮ ተኽእሎ ኣሎ። ሓምሻይ፣ use social media to your advantage። ሶሻል ሚድያ ሎሚ ቲክቶክ፣ ዩቲዩብ፣ ፌስቡክ፣ ካልእ ካልእ ብዙሕ ናይ ሶሻል ሚድያ ፕላትፎርምስ ክልተ ነገራት ኣለዎ። ጠቓሚ ነገር ኣሎ፣ ጎዳኢ ነገር ኣሎ። ሕጂ ብዙሓት ሰባት ቲክቶክ በቃ ዕላልን ወረን ስለ ዝበዝሖስ ደምሲሰ ሰሪዘዮ ኣይርእዮን ይብሉ። ክንሃድም ድዩ ዘለና ዋላስ ንጥቕምና ክንውዕሎ? እዚ ሕጂ ኣብ ነብስኻ ደይ ምትእምማን እዩ። ትመርጾን ትፈልጦን ደይ ዘይምፍላጥ ወይ ዘድልየካን ዘየድልየካን ክትፈሊ ከም ደይትኽእል ምትእምማን ከም ደይብልካ ጥራሕ ኢኻ ነብስኻ ትገልጽላ ኣላ። እንተዘይኮነ ኣብ ቲክቶክ ትምህርቲ ኣሎ፣ ብዙሕ ዓጀውጀው ወረን ዕላልን ካብ ሓሳብካን ካብ ስራሕካን ደዘናብል ከዓ ዘይጠቅም ዋላ ፀርፍን ካልእ ካልእ ነገራትን ኣለዎ። ስለዚ እቲ ፅቡቕ ነገሩ ናቱ ዝኾነ ሲስተም ኣለዎ። ዝደለኻዮ ጥራሕ እዩ ዝምፃልካ። በዚ ኣጋጣሚ እቲ ኣልጎሪዝም ዝበሃል ኣገባብ ናቱ እንተ ደኣ ንሓንቲ ዕላል ወረ እገለ ምስ እገለ ተባኢሱ እገለ ከምዚ ገይሩ ዘይጠቅም ነገር ካብ ትጅምር ስካዕ ትውድእ ኣፍካ ከፊትካ ተሰሚዕካያ ተተኸታቲልካያ ፈቲኻያ ኣለኻ ማለት እዩ። ንዓ ጥራሕ እዩ ዘምፃልካ። መዓልታዊ ኢንግሊሽ ላንጉጅ ኢልካ መሪፅካ ወይ ፍሬንች ትምሃር ተለካ ፍሬንች ኢልካ መሪፅካ መዓልታዊ ሓደ ሰሙን ፍሬንች ጥራሕ እንድሕር ሰርች ጌርካ ግን ካልእ ኩሉ ጠፍእ። ተድልየካ እሱ ጥራሕ ምዃኑ እቲ ሙሉእ ዝረኣኻዮ እቲ ዝነውሐ ደቃይቕ ዝረኣኻዮ ዓይነታት ትሕዝቶ ብተደጋጋሚ መፃካ እቲ ኣየድልየኒ ኢልካ ስግር ስግር ዝበልካዮ ጥቕሊሉ ይጠፍእ ኣይመፃካን እዩ። ስለዚ ንዝተፈላለዩ ሰባት ዝተፈላለዩ ዝመፅኦም ናይ ብሓቂ ዕጡቓት ኮይንና ክንሃድም ክንሕባእ ዘይኮነ እቲ ዘየድልየና ገዲፍና ዘድልየና መሪፅና ፎካስ ተደኣ ጌርና ኩሉ ፕላትፎርም ምክንያቱ ብሓደ መገዲ ጥራሕ ንምሃር ይኽእልና። ብሚድያ ኣብ መገዲ ብንሪኦ ነገራት ፕላትፎርም ዝተፈላለዩ መገዲ ምስ ሰባት ምዕላል ዓሮፍ ምጥራይ ብፊልምታትን ደርፍታትን ብኩሉ ኣሰኒና ኣብ ሓፂር ግዜ ምምላኹ እንዳተኻእለ ኣብ ትምህርቲ ክላስ ጥራሕ እኹል ከም ዘይኮነ እውን ብርዳ ግዳይ። ስለዚ ፕላትፎርም ናይ ሚድያ ብምሉኡ ናብ ጥቕምና ክንውዕሎ ንኽእል ኢና። ካልእ ሻድሻይ ዲሲፕሊን እዩ። ዲሲፕሊን እንታይ ማለት እዩ ኢልና ንሓደ ዝዓለምካዮ ነገር ኣነ ከምዚ ክገብር እየ ዝበልካዮ ወይ ኣብ መዓልቲ ፍርቂ ሰዓት ፍርቂ ሰዓት ኢንግሊሽ እንዳፅናዕኹ ቋንቋ ሽዱሽተ ወርሒ ክመልኽ እየ ኢልካ ተሓሲብካ ነተን ዝቕፅላ 6 ወርሒ ሓንቲ መዓልቲ ከየባተኽካ ክትከታተሎ ትኽእልካ ዲሲፕሊን ኣለካ ማለት እዩ። ሎምስ ሰንበት እዩ ደሓን፣ ሎምስ ሻሂ ክሰቲ፣ ሎምስ ኣጋይሽ ኣለዎ እንዳልካ እንተ ደኣ በታቲኽካዮ ግን እቲ ዲሲፕሊን ይጎድል ኣሎ ማለት እዩ። ስለዚ ዲሲፕሊን እንተ ደኣ ኣገዳሲ እዩ። ቋንቋ ምምላኽ ንዓይ ንህይወተይ ኣገዳሲ እዩ። ካብዚ ኣብ ከምዚ ዓዲ ምስ ኣተኹ ብዘይ እዚ ቋንቋ እዚ ክነብር ኣይክእልን እየ። ስለዚ ኣገዳሲ ኢልካ ልዕሊ ኩሉ ነገር ስርዓዮ። ዝኾነ ነገር ገዲፍካ፣ ዝኾነ ጉዳይ ገዲፍካ እታ ፍርቂ ሰዓት ንመዓልቲ ዝበልካያ ኣጥቢቕካ ሓዛ። ኮንሲስተንሲ መሰረታዊ ነገር እዩ። ኮንሲስተንትሊ ፍርቂ ሰዓት ፍርቂ ሰዓት ንመሃሮ መዓልታዊ ኣብ ሓንቲ መዓልቲ 10 ሰዓት ካብ ምሃር ኣፀቢቑ ይበልፅ። ዋላ 10 ደቂቕ ትኹን ግን ኮንሲስተንትሊ መዓልታዊ ቢልድ እንዳገበርና እንዳሃነፅና ስለ ንኸይድ ማለት እዩ። ስለዚ discipline is another important thing። ካልእ ፕሮባብሊ ኣብ ሻብዐይቲ ምፅያ ግን ፕሮባብሊ ቀዳመይቲ ክትመፅእ ዝግባኣ ነበረት ጀሚርካ ምውዳእ። ዝጀመርካዮ ነገር ዘይምውዳእ። ሕጂ ምጅማር ኩሉ ሰብ እዩ ዝጅምር። ገለ ዕላማ ገይሩ፣ ገለ መደብ ገይሩ፣ ከምዚ ክኽእል እየ፣ ከምዚ ክመሃር እየ፣ ከምዚ ክፈልጥ ኣለኒ፣ እዚ ክገብር ኣለኒ ኢሉ ገለ ነገር ደይጅምር የለን። ጀሚሩ ሰብ ስለ ዘይውድኦ ጥራሕ እዩ ትሰናኸል። እቶም ዕዉታት ውሕዳት ዝኾኑ ከዓ እቶም ጀሚሮም ነኺሶም ብዝኾነ ይኹን ነገር ከይተሰናኸሉ መወዳእታ ዝብፅሑ ውሕዳት ስለ ዝኾኑ እዩ። ስለዚ ጀሚርካ ምውዳእ ኣዝዩ ኣገዳሲ እዩ። ቋንቋ እንግሊዝ ክመሃር ኢልካ ወርሒ፣ ክልተ ወርሒ፣ ሰለስተ ወርሒ ምስ ደኸምካ ኣቋርፅ ኣቢልካ ፍሬንች ክመሃር፣ ፍሬንች ጅምር፣ ገዲፍካያ ሙዚቃ ተጀሚርካ ግን ካብ ኩሉ ትተርፍ ማለት እዩ። ስለዚ ሓደ ነገር ተበጊስካያ ወይ ዘይምብጋስ፣ ተበጊስካያ ግን ኣብቲ ናይ መወዳእታ ደረጃ ስጋዕ ዝበፅሕ ምስራሕ ኣዝዩ ኣገዳሲ። ስለዚ ጀሚርካ ምውዳእ ትሕቲ 1% ናይ ደቂ ሰባት ዝፍፅምዎ ወይ ዝኽእልዎ ሓደ ዓቢ ክእለት እዩ። እዚ እንተ ደኣ ክኢልካ ዝጀመርካዮ ኣብ መወዳእታ በፂሕካ፣ ኣብ መወዳእታ ምስ በፃሕካዮ ዝህበካ ተስፋን ፍናንስን ዘሎ ካልእ ነገር ንክትጅምር እውን ዓቢ ተበግሶ እዩ። ስለዚ ቋንቋ እንተጀሚርካ ትውድኦ ኣለካ፣ ኣብ ሓደ ደረጃ ትብፅሖ ኣለካ። ስለዚ ጀሚርካ ምውዳእ ሓደ መሰረት ዓወት ኮይኑ፣ ጀሚርካ ዘይምውዳእ ናይ ብዙሕ ሰብ ምስንኻል እዩ። ሰለስተ ኣርባዕተ ወርሒ ደኸምካሉ፣ ክልተ ወርሒ ሰኣን ምምላእ ፋሕ ተብሎ፣ ካልእ ነገር ትጅምር፣ ተቋርጾ። ስለዚ ሓደ ጀሚርካ ናይ ምውዳእ ባህሊ ክህልወካ ከዓ መሰረታዊ ቋንቋ ምምላኽ። ሻምነይትን ናይ መወዳእታ ነጥቢ ክብላ ዝደሊ፣ ቋንቋ ኣብ ኩሉ እዩ ዘሎ። ኣብ ቤት ትምህርቲ ጥራሕ ኣይኮነን ዘሎ። ካብ ገዛና ውፅእ ኢልና ንስራሕ ኣብ ንኸደሉ መገዲ ኣብታ ኣፍ ደገ ገዛና ኣስመራ ባር ኤንድ ሬስቶራንት ትብል ትህሉ። ክንኣቱ ክንወፅእ ክንኣቱ ክንወፅእ ሽዱሽተ ወርሒ ሙሉእ ንሪኣ። ኣብ ቤት ትምህርቲ ፈተና ክንገብር ከለና ሬስቶራንት ስፐሊንግ ንጋገ። ሕጂ ኣቓልቦና ብጣዕሚ ይጎድል ኣሎ። ኣብ ሓንቲ ነገር ፎካስ ጌርና ኣይኮናን ንመሃር። መምህር ጥራሕ ዝብሎ ለቒምና ኣዝዩ ውሱን ነገር እዩ። መበገሲ እዩ እሱ። ብኡ ተበጊስና እንታይ ነፅንዕ? ስለዚ ቋንቋ ኣብተን ድሃብናያ ግዜ ሽዱሽተ ወርሒ ቋንቋ እንግሊዝ ክመልኽ ኣለና እንተኢልና፣ ኣብታ ሽዱሽተ ወርሒ እዚኣ ኣብ መገዲ ትሪኦ፣ ኣብ መካይን ትሪኦ፣ ኣብ ብዙሓት መካይን ኣሎ፣ ብዙሕ ዓይነት ፅሕፈት ናይ ዝተፈላለየ ካምፓኒ ደሊቨሪ ዝገብራ መካይን ኣዝዩ ብዙሕ ፅሑፋት ኣለዎ። ስቕ ኢልካ ተንቢብካዮ ገለ ነገር ትመሃር ኢኻ። ከምዚ ክብሎ ዝፀናሕኩ ግን ኣብ ኣፍ ደገ ገዛኻ ወይ ካብ ገዛ ውፅእ ከለኻ መገዲ ስራሕኻ ኣስመራ ባር ኤንድ ሬስቶራንት ኩሉ ሻዕ ትሪኣ። ኣብ ፈተና ሬስቶራንት ስፐሊንግ ትጋገ ተኾይንካ ኩሉ እቲ ባይታ ኣይትጥቀመሉን ማለት እዩ። ስለዚ you have to learn everywhere። ካብ ኩሉ ሰብን ካብ ኩሉ ቦታን ኣብ ኩሉ ተፃሒፉ ካብ ትሪኦን እንዳተዓዘብካ እንዳኸድካ መዓልታዊ ዋላ ኣብ መገዲ ሓደ ክልተ ቃል እንዳለቐምካ ምኻድ ነቲ ምልከት ናይ ቋንቋ ኣዝዩ ወሳኒ እዩ። ስለዚ እታ ጠቕላሊት ነጥቢ ናይዚኣ እንታይ እያ? Think in English, speak fast። እታ ኩሉ ሻዕ ብእንግሊሽ ትሓስብ ጀሚርካ ክትድቅስ ክትስእ ኩሉ ትሓስቦ ነገራት ትምድቦ ነገራት ጣዕሳኻ ገለገለ ኩሉ ሻዕ ኣብ ኣእምሮና ዝመፅእ ነገራት ነዚ እንተ ደኣ ብእንግሊሽ ክንብሎ ጀሚርና ከምቲ ኣብ ቤት ትምህርቲ ፕረዘንቴሽን ኣለካ ተባሂልካ ምሉእ ምሸት ብኣ ትሓስብ ብእንግሊሽ ጥራሕ ፕራክቲስ ገብራ። ንኩሉ ሓሳብና ብከምኡ እንተ ደኣ ፕራክቲስ ክንገብሮ ጀሚርና እሞ እዘን ሸሞንተ ነጥብታት ተኸታቲልና ኣብ ሽዱሽተ ወርሒ እስካዕ ትሽዓተ ወርሒ ቋንቋ እንግሊዝ ከም ቋንቋና ዘይንመልከሉ ዋላ ሓንቲ ምኽንያት የለን። ርግፀኛ እየ። Thank you for this. Bye bye.